سلام سلام كمي تمسيل تخاتلتي فوتبول كافة كمي تهوني أبدا حداش شانلنا زعباناي بريمير ليجن كاروتن أجمع كمي تمسيلي مسحوي سوري مدباتنا هون قربينا سوري حوي همي أمسخة كمان شيخ وازينو سلام سلام زابير مسجن حلو من بدنا هنا أتو بريمير ليج هم تري عبيت عدكتات ينجرن درلا حفيشة أجمع مرئن كمي كخون بمان سيتي سكن جمر حراي هواز حوي بمان سيتي كنجمر تقينا ناي بريمير ليج اجمامرا ناي مان سيتي كل شع كنز ناي لومي نريد لنا زحل دبلي افت ما اخل سيزن كوم ام مጨረሻ ግን ብጣዕሚ ሓንቲ ስጥምት ጋንታ እዮም ዝፈጥሩ ክብለካ خالي اجمامرا ناي سيتي ክንርኢ ኮልና ናይ ሎማ ዓመት ግን ዝሓለፈ ሰንበት ከምቲ ዝራእናይ ምስ አርሰናል ኮሚችልድ ጾታ ካይዳ ነራ ማንቸስተር ሲቲ اي سعارتن تسعيرا بخمون بارسنال وانጫ ኮሚችልድ መንጢላ ማለት እዩ ግን ኣብዚ እንታይ ናክንርኢ ዘለና ማንቸስተር ሲቲ ኮሚችልድ ነካታት ተኸታታሊ ሰለስተ ዓመት ዋንጫ ስጋ ሕጂ ኣይልዓለትን ደላ ዓሚ ከምቲ ዝራእናዮ በሊቨርፑል ተሳዒራ ሎማ ዓመት ከዓ ከምዚ ንሪኦ ዘለና ብኣርሰናል ተሳዒራ ማለት እዩ ግን እንተ ሪኢኻዮ ኮንካ ማንቸስተር ሲቲ ክጅምር ከሎ እቲ ፕሪሚየር ሊግ ዝሕል ኢልካ ናይ ምጅማር ባህር ደለዋ ክለብ ከም ዝሕል ኢላ ጀሚራ ካብኡ ኣብቲ ማእከላይ ዓመት ወይ ከዓ ኣብቲ መጨረሻ ዓመት ብጣዕሚ እንዳሓየሉ እንዳሰጠሙ ዝኸዱ ክለብ እዮም ንሪኦም ከለና ሓፈሻው ማለት እዩ ኣብዚ ናይ ሎማ ዓመት ኣጀማምሮኦም ግን ከምዚ ዝረኣናዮ መጀመርታ ናይ ኮቫቺች ምምፃእ ኣሎ ካብኡ ቀፂሉ ከዓ ናይ ጆሴፍ ጓርዲዮል ምምፃእ ኣሎ ሕጂ ከዓ ናይ ፓኬታ ዕዳጋ ኣትዮም ኣለዉ ከምቲ ንፈልጦ ከዓ በዓል ማህረዝ ጉንዶጋን ኢቭን ካልእ ክወፁ ዝኽእሉ ተፃወቱ ኣለዉ ስጋ ሕጂ ማለት እዩ ኣነ ብዛዕባ ስጋ ሕጂ ዝረኣኽዎ ግን ብፍላይ ኣብዚ ናይ ዝሓለፈ ናይ ኮሚሽን ፀወታ ጓርዲዮላ እንታይ ዓይነት ታክቲክ እዩ ተጠቂሙ ንዓይ ከማን ሕቶ እዩ ኮይኑ ንምንታይ ምስቲ ናይ ዓሚ ታክቲክስ ዝጥቀሙ ዝነበረ በፍጹም ዘይተራኸበ ንምንታይ እንተኢልካኒ ጓርዲዮላ እቲ ናቱ ታክቲክስ ድሕሪ ሪኢኻዮ creating as many attacking triangles as possible ዝብል እዚ ማለት ጾታ ክጅምር ከሎ በርባዕተ ዲፌንስ ዝጅምር ኩዕሶ ኣብ ምስ ማንቸስተር ሲቲ ትልወሉ ስቶንስ ንማእኸል ኣትዩ ምስ ሮድሪ ሓቋፊ ኣከፋፋሊ ዝኸውን ካብኡ ኣብ ስቶንስ ማእኸል ክኣቱ ከሎ ጉንዶጓንን ዲብሮይነን ከዓ ቦታኦም ሒዞም ንቅድሚት ይፅጉዑ ማለት እዩ ሃላንድ ወዳ ኣታክ ይኸውን ብክልተ ማእዘን ከዓ በርናርዶ ሲልቫን ግሪሊሽ ንኾኑ ማለት እዩ ኣብዚ ናይ ዝሓለፈ ናይ ኮሚችል ፀወታ ተሪኢኻ ግን ልክዕ ከምታ ፊክስድ ትበሃል 4-2-3-1 እያ ተፃዊቱ ኬቨን ዲብሩነ ካብ መጀመርታ ኣይጀመረን ከምቲ ጓርዲዮላ ድበሎ ኮይኑ ፊት ኣይኮነን ነይሩ ገለመለ ግን ጓርዲዮላ ሓንሳሓንሳ ከም ድራዮ ስለ ደሰልፍ ደይክ ተኣምኖም ትኽእል ኢኻ ማለት እዩ ኣነ ክሪኦ ከለኹ ግን ከምቲ ናይ ዝሓለፈ ዓመት ሲቲ ብታክቲክስን ብኣፀዋውታን እያ ነይራ ክብል ኣይክእልኒ ግን እዚ ማለት ከዓ ነዛ ናይ ትመፅእ ናይ 2023-24 ሲቲ ዝገልፅ ዓይነት ኣፀዋውታ ኣይኮነን ገና ቦታኦም ድሕዙ ታክቲክስ ክመፁ እዮም ብሕጂ ማለት እዩ ኣብዚ ኣጀማምራ እንተሪእናያ ግን ከምቲ ኩሉ ሻዕ ንፈልጣ ሲቲ ኮነት እንደላ ንእሽተይ ዝሕል ኢላ ኣላ ማለት እዩ كم زبل كي مانشستر سيتي زحلي لا جميرة دحالة عبتو مودي أترسل مالتي لك عمد كم نريه مالتي حجي مزي حدش أوت مودلو تتأتي حدا كوفيتشي خلايكا جوشكو غوارديول مالتي غوارديول نتي مكلخال حيال نفر مكلخال نمدرعي ولا كو سيتي بزوج شتات تمزقم تنبرت عامي بزوج شتاتون كمزقباري نانا حدا خابط أجمعك بزح كلين شيت كتوتي أي كالتي مالتي مانشستر يونايتد أتي تزحم بقعتها خلاص كلين شيت حال فخيرة حب تذكر ستاتستكس نعم مالتي انتهي تبدلها أنا قبلك هذا حجنا عملتي ناي كمان أنا ناي سيتي بفلاي أبزي سلسته زود وانش أدفع له زحلف عمت ناي مانشستر سيتي
ምጥቅዑ እቲ ኣታኪንግ ድበሃል ፖዚሽን ስለዚ ሓየለ ኢዳ እምበር ቀሊል መስመር ምክልኻል ኣለዋ ማለት ኣይኮነን ብጣዕሚ ሮቤን ዲያዝ ስቶንስን ኣካንጂ ዎልከር ኣከይድ ገብሮ ነበሩ ስራሓት ብዙሕ ስለ ዘይወፀ ኢዳ እምበር ኣንደርሬትድ ስለ ዝኾነ እምበር ብጣዕሚ ኣነ ብጣዕሚ ዝጥዕመኒ ምክልኻል ናይ ማንቸስተር ሲቲ ክብለካ ክእል እየ ምንታይ ጆሴፍ ጋርዶልሲ ነዚ ክሕዊ መፂእ ክትብሎ ይትኽእልኒ ኢኻ ንምንታይ በዞም ነበርዋ ዲፌንስ ድፃወቱ ኣብ ዲፌንስ ድፃወቱ በዓል ኤምሪክ ላፖርተ ጌርያ ሰለስተ ዘወታት ደፊኣ ደላ ግን ጓርዲዮላ ኩሉ ሻዕ ኣብ ምስፋሕ ስኳድ ስለ ዝኣምን ካልኣይ ነገር ንመጻኢ ጆሴፍ ጋርዶል ዋላ ብዕድመ ተርእናዮ ገና ወዲ 22 ዓመት ስለ ዘሎ ንመጻኢ ተጻዋታይ ክኸውን ተባሂሉ እዩ መፂእ ዘሎ ዳ እምበር ኣብ ሲቲ ኣብ ምክልኻል ጎዶሎ ስለ ዘለዋ ኮይኑ ኣይስምዐንን ኣነ ያ ናይ ክሊንሺት ነገር ዘምጣኽዋ ሓሚቑሎ ምክልኻል ክብል ኮይኮንኩን ድዋ ሓደ ሸቶታት ኣብ ፕሪሚየር ሊግ ሰሞ ዝገቦ ምክልኻል ይሒዛ ወዲኣቱ ፕሪሚየር ሊግ ግን ኣብ ወሳኒ እዋናት ጋንታ ብሓሙሽተ ንምጥቃዕ ድወፍሩ ኣከፋፈልትን ኣጥቃዕትን ስለ ድወፍር እቶም ተኸላኸልትን ኣከፋፈልትን ሰለስተ ክልተ ቅርፂ ሒዞም ከለዉ ብካውንተር ኣታክ ብክልተ ዋይድ ዊንገርስ ብስፒድ ተሓሊፎም ጎል ክምዝገቦም ንሪኢና ማለት እዩ ኣብቲ ኣብ ማድሪድ ተፈሸለሉ ዝነበረት እዋናት እውን ቪኒሽስ ስፒድ ናይ ቪኒሽስ ብክልተ ዊንግ ሲቲ ክጉዳእ ንሪያ ኢና መብዛሕትኡ ግዜ ወላ ማንቸስተር ዩናይትድ ኣብ ሲቲ ኣብ ፃወትሉ እዋን ብኸምኡ ብዊንግ ክትሃድም ሃዲማ ከተመስግበላ ኢና ንርኢ ማለት እዩ ሕጂ ጓርዲዮላ ዓጊቡ ከምዚ ዓግብ ከዓ ንፈልጥ ኢና ኢናፍ ኢዝ ኖት ኢናፍ ንዑ ዝኾነ ሓደ ከመሓይሾ እዩ ዘሎ ኩሉ ግዜ ሕጂ ናይ ጓርዲዮላ ከምዚ መስል ማለት እዩ እቲ ቀንዲ ከዛርበና ዝኽእል ነገር ግን እቲ ካፒተን ናቱ ሚድፊልድ ዝመርሕ ዝነበረ ጉንዶጋን ብኮቪችስ ይትካእ ዝብል ሕቶ እዩ ወላ ርእቶታትኩም ኣብቲ ኮመንት ፅሒፍኩምና ኣለኹም ርኢና ኣለና ናይ ባሓቂ ጥቡቅ ኮመንት ኢኹም ሰዲድኩምና እንታይ ንሱ ኮቪችስ ካብ ናይ ጉንዶጋን ቦታ ብምልኣት ክሽፍኖ ይኽንብል ኣይንኽእል ኢና ግን ጓርዲዮላ ክበላሓተሉ እዩ ነቲ ናይ ጉንዶጋን ብኻልእ መገዲ ማለት ንፎደን ዕድል ድህቦ ኮይኑ ይስማዓና ፎደን ዓሚ ኣይተጫወተን ሎም ኣሕመድ ግን ኣብ ምጥቃዕና ሙፋር ምስ ደብሬና ክልቲኦም ኣብቲ ፍሪ ኤይድ ድብል ቦታ ክፃወት እዮም ማለት እዩ ጓርዲዮላ ፍሉጥ 10 ፍሉጥ 8 የብሉን ክልተ ተጫዋት ከም ፍሪ ኤይድ ገይሩ ፍሪ ኤይድ ገይሩ ተጫወቶም ክልቲኦም ሕጂ ኮቫችች ወይ ኣብቲ ምእሳር ምክልፋል ስለፊ ወይ ከዓ ንኮቫችች ቤንች ገይሩ ከምቲ ዓም ዝጥቀመሉ ዝነበረ ንስቶንስ ኣብ ሚድፊልድ ምስ ሮድሪ ኣሲሩ ከምኡ ከፃወቶም ይድብል ግምት ኣለኒ ማለት እዩ ንደብሬና ንፎደንን ድማ ኣብ መጥቃዕ ዝያዳ ንክደፍኡን ኣብቲ ምስ ሃላንድ ዝግበር ምቅብባል ኩዕሶን ኣብኡ ንምውሃድ ክሰርሓሉ ኮይኑ ይስማዓኒ ማለት እዩ ፓኬታ እውን ከፈርምዎ ሓስቡ ኣለዉ እንተፈሪሙ ድማ ኣብዚ ቦታ ኣብዚ ፍሪ ኤይድ ናይ ክልቲኦም ክወዳደር ኮይኑ ይስማዓኒ ምናልባት እውን በርናርዶ ሲልቫ እውን ናብ ባርሳ ወይ ናብ ዝኾነ ጋንታ ከይድ ዝበሃል ስለ ዘሎ ኣብቲ ዊንግ እውን ንፓኬታ ክጥቀመሉ ይኽእል እዩ እንታይ ርእቶ ኣለካ እወ ፅቡቕ ኣለካ እታ ናይ ታክቲክስ ናይ ጓርዲዮላ ክውስኸልካ ተኮይነ እቲ ሼፕ ኣታሓሕዞም ሕጂ ብካውንተር ክሊንሽት ሒዝካ ምውፃእ ርኢና ኢና ኩሕጂ ንኣብነት ብበዓል ጆዜ ሞሪኖ ዝተፈለጠ ክሊንሽት ሒዝካ ምውፃእ እዩ ግን ንኣብነት ሓንቲ ጋንታ ሓሙሽተ ጎል እቲ ሓንቲ ጎል ክትኣትዋ ኮላ ፊር እዩ ንምንታይ ኩሉ ሻዕ ናይ ማንቸስተር ሲቲ ተፃወቲ ተሪኢኽዮም ብጣዕሚ ብፕሬሲንግ እዮም ዝፃወቱ ብፕሬሲንግ ትፃወት ጋንታ ከዓ ቴስዓን ወይ ከባቢ 100 ደቂቕ ፕሬስ እንዳገበረት ክትፃወት ከሸግራ ይኽእል ኣብ ገለገለ ብኮ ተፈጢሩ ጎል ከኣትወካ ይኽእል ወይ ብሰልፒስ ብክሮስ ዓይነት ብኮርነር ይኹን ብዝኾነ ዓይነት ማለት እዩ ግን እንታይ ክብለካ ደሚስካ እቲ ሼፕ ኣፃወታ ናይ ሲቲ ንክሊንሺት ዝጥዕም ኣይኮነን ተረዲእኻኒ ጅን ኣብነት ከመይ ክትብሎ ትኽእል መሲልካ ሰለስተ ዲፌንስ ተርፉ ክልተ ኣሰርቲ ይኾኑ 4 ፕሌይ ሜከርስ ይኾኑ ሓደ ከዓ ሃላንድ በይኑ ይኸውን ማለት እዩ እዚ ማለት ተሪእናዮ ኣብቲ ሳልሳይ ርብዒ ናይ ኣንጻር ጋንታ ዘለዉ ተፃወቲ ናይ ማንቸስተር ሲቲ እዮም ዝበዝሑ ቃባ ብድሕሪት ደለዉ ሕጂ ክሊንሺት ሒዞም ኣይወፁን ማለት ኣይኮነን ማለት እዩ ንምንታይ ደይወፁ ኢልካስ ትከራኸረሉ ነገር ኣይኮነን ካልኣይ ነገር ኣብዚ ናይ
ኮቫቺች ንጎንዶጋን ይትኮኦ ዶ ይኸውን ትብል እንድያ ሕጂ ብዙሕ ግዜ ጓርዲዮላ ጎንዶጋን ክወፅእ ኣይደልይን ነይሩ ዋላፍቲ ናይ መጨረሻ ተሪኢኻ ኮንትራት ቀሪቦምሉ ነይሮም እሱ ግን በቃ ንክወፅእ ስለ ዝሓስቦ ካልኣይ ነገር ኣብዚ ሕጂ ግዜ ክወፅእ ከሎ ምስ ክብሩ ስለ ዝወፅእ ንዑ ጥቕሚ እዩ ንማንቸስተር ሲቲ ግን ሃስያይ ጎንዶጋን ተሪእናዮ ካብ ድመፅ ኣትሒዙ ንዓይ ብጣዕሚ ኣንደርሬትድ ተፃዋታይ ተረዲእኻኒ ብጣዕሚ ብፖቴንሻል ተመፂኻ ጎንዶጋን ኣብ ስኮር ኣለካ ኣብ ፅፍሒ ፀወታ ናይ ማንቸስተር ሲቲ ኣሎ ሕቡእ ኮይኑ እምበር ብጣዕሚ እዩ ዝፃወት ፐርሰናሊቲ ክትሪኦ ከለኻ ከዓ ብዙሕ ፖቴንሻል ዘለዎ ተፃዋታይ እዩ ንኣብነት ኣብ ክልተ ሰለስተ ፀወታ ጎል እቲኻ ምውፃእ እሞ ከዓ ድሕሪ ኣታክ ድሕሪ በዓል ሃላንድ ተሰሊፍካ ማለት ብጣዕሚ ከቢድ እዩ እዚ ግን ጎንዶጋን ክገብሮ ድኽእል ዓይነት እዩ ካልኣይ ካብኡ ድበለፀ ከዓ ኣዝዩ ብጣዕሚ ሌጀንድ መራሒ ጋንታ እዩ ካፒቴን እዩ እዚ ምክሳሩ ንጓርዲዮላ ዓበ ክሳራ እዩ ግን ጓርዲዮላ ኩሉ ሻዕ እንታይ ድብል መሲልካ ኣብቲ መግለፂታት ዋላ ተሰሚዕካ ዝኾነ ተፃዋታይ ክኸይድ ደሊ ክኸይድ ክእል ይባሃል እዩ ሕጂ ምስ ከምኡታት ኣተሓሒዙ ሕጂ ንሪኦ ኣለና እታ ናይ ጎንዶጋን ቦታ ብኮቫቺች ጥራሕ ክትሽፈን ትኽእል ነይራ ትኾን ኣብ ዕዳጋ መስርሕ ናይ ፓኬታ ይማእተው ነይሩ ይብል ኣነ ናይ ፓኬታ ኣትሎ ግን ጎንዶጋን ከይዱ ሲቲ ጎደሎ ክትከውን እያ ዝብል ሓሳብ ግን የብለይ ንምንታይ ኩሉ ሻዕ ጓርዲዮላ ከምቲ ንፈልጡ ዝበለፀ ስልጣን ሓድሽ ብሓድሽ ታክቲክ ኢሉ ዝጥቀም ማንቸስተር ሲቲ ናይ ሎሚ ንፈልጣ ማንቸስተር ሲቲን ናይ ዓምን ሓደ ዓይነት ኣይኮነትን ናይ ቅድሚ ዓምካ ካልእ ዓይነት ማንቸስተር ሲቲ እያ ነይራ እና እንታይ ክብለካ ድለይ መሲልካ ማንቸስተር ሲቲ ሎሚ ዓመት ዓብላሊት ኣይትኸውን እያ ንዝብሉ ሰባት ሓቢርና ኢና ክንሪኦ ኣነ ግን ኣብ ጓርዲዮላ ብጣዕሚ እየ ዝኣምን ማለት እዩ ጓርዲዮላ ብጣዕሚ ተፈላሳፊ ስለ ዝኾነ ብፍልስፍንኡ ጋንታ ክሰርሕ ይኽእል ይባሃል እየ ክብለካ ድለይ ናይ ማንቸስተር ሲቲ ከምዚ ይመስል ሎሚ ዓንቲ ምሸት ምስ በርንሌይ ሓዳሽ ንፕሪሚየር ሊግ ዝደይበት ካብ ቻምፒየንሺፕ ፀወታ ኣለዎም ኣብዚ ናይ ሎሚ ዓንቲ ከዓ ብዙሕ ዓይነት እንታይ እዮም ክጥቀሙ መን እዮም ክስለፉ ክንሪኦም ኢና ማለት እዩ ብሓቂ ፅቡቕ መግለፂ ኢኻ ይብከና ዝረሓወይ ንስኹም ከተዓዘብትና እንታይ ዓይነት ርእይቶ ኣለኩም ኣብቲ ቦታ ከመንቱ ክፅሑፉልና ንሕና ድማ ሽምኩምን ዘለኹምን ቦታ እንዳንበብና ትርኢቶታትኩም ኣብዚ መደብ ከነቐርብ ምዃንና ቃልና ኣቱ ማለት እዛ ቻነልና ደዓዘብቲ ዘማእከለት ቻነል ከም ምዃና ክንሕብረኩም ንፈቱ ማለት እዩ ስለቲ ምክታልኩም ነመስግን ይቐኒየለይ Manny beat in the box.